سلام زغبركم تخطاتلتي سينما سمرة ناي سنبوتكم مغشيش سبورت حيزنا متسينا لنا سناي مكتتال سينما سمرة كابيزي رابيزي حيلنا للنار فلتت حبوز دستا صحاب سيني تروفتا نغسل النهار سينما سمرة أبزا سمون كاب زغاطمو أغرمتي سبورتاوي فصاميتات ሓደ ወር ተባዕታይ ተጻዋታይ ኩዕሶ እግሪ ነታ ብሰንኪ ዝገበሮ በደል ቀይሕ ካርድ ዝመዘዘትሉ ጓል ንስተይቲ ናይ ማእከላይ ዳኛ ብጉስጢ ዝተሳለሉ አጋጣሚዩ እዚ ኣብ አርጀንቲና ዘጋጠመ ፍጻመ ናይ ሳልሳይ ዲቪዥን ጋንታታት ጋርመንትስን ኢንዲፔንደንትሽን ዝተባላ ክለባት እንዳተጻወታ እንከለዋዝ ተኸስተ አጋጣሚዩ ጓል 30 ዓመት ዳልማ ዝስማ ማእከላይ ዳኛ ነዚ ክሪስቲያን ቲሮን ዝተባለ ወዲ 34 ዓመት ተጻዋታይ ቀይሕ ካርድ ክትመዘሉ እንከላ ድሒራ ድማ ንወዲ ጋንቱ ብጫ ካርድ ከተውጻ ተራያ ይኹን እምበር ዚ ሓሰብ ካዮ ምርካብ አይ መርገም አይ ምረቃ ከም ዝበሃል መሬት ሰላም አሎ እንዳበለት እቲ አቀዲማ ካብ ሜዳ ዘባረረቶ ክርስቲያን ብድሕሪያ ብምምጻ ብዕማኾ ኢዲዩ ናብ ባይታ ክሰጥሓ ተራዩ ኣብ መሬት ወዲቃን ከላ ከዳግማ ድማ ናይ መስመር ዳኛ ብቁልጡፍ መጽያን ዝተጻወታይ ክትኽልክሎ ያ ተቀሲባ ከም ጸብጻብ ጋዜጣ ላናሽን ድሕሪ ዝፍጻሜ ገለ አባላት ጸጥታ ናብ ሜዳ ብምታው ነዚ ካብ ስፖርታዊ ጭውነት ዝረሓቀ ተግባር ዝፈጸመ ተጻወታይ ከአስርዎ ኣብ ዓይን ካሜራ አትዮም እታ ግዳይ ዝኾነት ዳኛ ድማ ብቐጥታ ናብ ሆስፒታል ከተቀንዕን ከላ ጸወታ ድማ በአጉ ተቋሪጹ ዳልማ ነዚ ተጻወታይ ዳግማይ ናብ ሜዳ ከም ዘይምለስ ግበርዎ ብፍጹም ናብ ክለቡ ክምለስ የብሉን ብጣዕሚ ሓደገኛ ሰብ እዩ ዝኾነ ሰብ ከምዚ ኣይግቦን እዩ ንሕና ድማ ክንህረም ኣይኮንና ናብ ሜዳ እናኣቱ ክትብል ለበዋ ሓዘል መልእኽታ ኣመሓላሊፋ ብዘይካዚ ዳልማ ዶክተር ከዕርፍዮም ኣዚዞምኒ እዚ ዕማኾ ኢድ ኣብ ክሳደ ይወዲቑ ክወድቕ እንከሎ ድማ ጉንቦ ኢደይ ተሃስየ ክትብል ነዚ ተጻወታይ ቀይሕ ካርድ ዘርአየቶ ስለዚ ጸረፋ ምዃኑ ተረድኡ አደጋንታ ዝበደለኛ ተጻዋታይ ዝኾነት ጋርመንትስን ብወገና ነዚ ጉዳይ ዝኾነን መግለጺ አውጽያላ ብተወሳኺ ሓላፊ ጸወታ ስፖርት እቲ ከባቢ ዝኾነ ኤድዋርዶ ነዚ ተጻዋታይ ከቢድ መቕጻዕቲ ከም ዝውሰነሉ ነዛ ዳኛ አረጋጊጹላ ከምዚ ዓይነት ተርእዮ ኣብ ብዙሓት ላቲን አሜሪካውያን ዝኾነ ሃገራት ከም ዘጋጥም ኣብ ዝተፈላለየ እዋን ይቃላሕዩ ኣብ ፈለማት አዋርሕ ዝዓመት ኣብ ታሕተዋይ ሊግ ብራዚል ሓደ ተጻዋታይ ነታ ንዘጋጠመ ዕግርግር ከተህድእ ናብ ሜዳ ዝኣተወት ጓል ንስተይቲ ናይ መስመር ዳኛ ብቴስታ ተሳሂልዋ ምንባር ይዝከር ብዘይካዚ ሓደ ተጻዋታይ ኮኔሉ ማእከላይ ዳኛ ኩዕሶ ቀሊዑ ርእሱ ክሳብ ዝዞሮ ገይርዎ ምንባሩ ናይዚ ዓመት ተዘከርቲ ፍጻሜታት ዝዓውድን እታ ኣህጉርን እዮም በአንጻሩ ኣብ 2017 ኣብ ብራዚል ከምኡውን ኣብ 2021 ኣብ ሃገረ ሆንዱራስ ካብ ተጻወቲ ንዝመጾም ተጻብኦ ብኢዶም ከዓክትዎ ከም ዘይክእሉ ዝተገንዘቡ ድያኑ ሽጉጥ ሒዞም ንሜዳ ሰጥ ልበት ኣቢሎም ምንባሮም መዛግብቲ የረድኡ ኣብ ፈለማት ዓመታት ናይ 2010 ሓደ ካብ ተስፋት ተጻወት ኮይኑ ዝነበረ ብራዚላዊ ኦስካር ኣብ ዘን ዝሓለፈ 5 ዓመታት ንገሌና ካብ ሸፈነ ማዕከናት ዜና ጠፊእና ነይሩ ይኸውን ምናልባት ግን ካልኦት ኣበይ ከም ዝነበረን ዘሎን ፈሊጥና ንኾኒና በዚ ኮይኑ በት ግን ኣብ ሊግ ቻይና ሰሙናዊ ሓፊስ መጠን ገንዘብ እናተኸፈለ ይሕሊፍዎ ይኹን እምበር ኣብዚ እዋን ናይ ሊግ ቻይና ግዜ ይኣኽለኒ ናብ ዓደይ ክምለስየ ይብል ኣሎ ክብላ ማዕከናት ዜና ከጋው ሓቀኔነን ሕጂ ዳ እንታይ ኮይኑ ዓደይ የብለሎ እንተበልካስ ኣብዚ ናይ ፍርቂ ዕቁድ ግዚኡ ክሳብ ንስታዲዮም ጁቬንቱስ ክግዝእ ዝኽእል መጠን ገንዘብ ኣዋህሊሉ እንዲዩ ዝብል መልሲ ጸንሐካ እዚ ሓደ እዋን ማልያ ቸልሲ ለቢሱ ድንቂ ግናኻ ብቁልጡፍ ዝተቆጽየ እዋን ዘሕለፈ ብራዚላዊ ኣብ 2017 እዩ ካብዛ ለንደናዊት ክለብ ወጽዩ ናብ ሻንጋይ SIPG ዝተባሃለት ክለብ ተጸምቢሩ ኣብቲ እዋን ሓደ ካብ ዝለዓሉ ደሞዝተኛ ኩዕሶ እግሪ ዓለም ብዘጸውዖ መጠን ገንዘብ ድማ ሰሙናዊ 400,000 ፓውንድ ናብ ካዝኖ የእቱ ምንባሩ ጸብጻባት የረዱ ምስቲ ካብ ምውዕዋዓት ዝረኽቦ ዝነበረ ሓዊስካ ድማ ኣብ ዘን ዓመታት ልዕሊ 100 ሚሊዮን ፓውንድ ከእቱ በቂሎ በዚ መጠን ገንዘብ ድማ ሓደ ካብ ዝሃብቶሙ ተጻወት ኩዕሶ እግሪ ኮይኑ ዘሎ ኦስካር ኣብዚ እዋን ነቲ 41,000 ተዓዘብቲ ክሕዝ ዝኽእል ኤሊያንስ አሬና ተባሂሉ ዝጽዋዕ ሜዳ ጁቬንቱስ ክገዝእ ዘኽእሎ ዓቕሚ ደሊቡ ይርከብ ክብላ ገለ ወገናት ቀሊዶም ኣብ ታሪኽ ሊግ ቻይና ዝኸበረ ተጻዋታይ ዝተጸውዐ ኦስካር ናብዚ ሊግ ክጽምበር እንከሎ ኣቀዲሞም ከም ካርሎስ ቴቨዝ ሃልክ ላቬዚን ኣብኡ ጸኒሖም እዮም
ድሒሮም ድማ ፌላኒ ጆን ኦቢ ሚኬልን አርናንቶቪችን ዝኣመሰሉ ኣብ ኤውሮጳ ስም ዝረኸቡ ተጻወቲ ስዒቦም እዮም። ሴኔጋላዊ ተጻዋታይ ባየር ሙኒክ ሳዲዮ ማነ ናብዛ ጋንታ ኣብዛ ክራማት ምስግጋሩ ዝፍለጥ ኮይኑ ንሱ ናብዛ ጋንታ ካብ ዝሰጋገር ድማ ንሓደ ውልቀ ሰብ ናይ ስራሕ ዕድል ፈጢሩሎ። ንሱ ድማ እቲ ንማነ ከም አውቲስቱ ኮይኑ ዝሰርሕ ሰግደ አዛንክፓ ዝተባሃለ ዓርኩ ኮይኑ ብባየር ሙኒክ ከም ተጠባባቂ ተጻዋታይ ማለት ኣብዛ ካልአይቲ ጋንታ ኮይኑ ንኽጻወታ ፈሪማቶ ትርከብ። አዛንክፓ ተወላዲ በኒን ኮይኑ ቀንዲ ዓርኪ ንማነ እዩ። ዕርክነት ዞም አፍሪቃውያን ቅድሚ ነዊሕ ዓመት ኣብ አካዳሚ ናይ ሴኔጋል ተጠርኒፎም እንዳተጻወቱን ከለው ይዝፍልም። ድሕሪ ግዜ ድማ ማነ ናይ ፈረንሳዊት ክለብ ማተዝ ጻውዒት መጺዎ ናብ ፈረንሳ ክግዕዝ እንከሎ አዛንክፓ ቀልጢፍዩ ናብዛ ክለብ ተጸምቢሩ። ይኹን እምበር ማነ ቁልጡፍ ዕቤት ብምርኣይ ናብ አርፒ ሳልዝበርግ ክሰጋገር እንከሎ አዛንክፓ ግን ብሰንኪ ተደጋጋሚ መስበርቲ ካብ ሜዳ ክርሕቕ ብምቕሳቡ ናይ ጸወታ ግዜኡ ኣዝዩ ዝሕቱል ክኸውን ተቐሲቡ እዩ። በዚ ድማ ናብ ሊግ ስሎቫኪያን ላክዘምበርግን ብምግዓዝ ክጻወት ተራዩ። ከምዚ እንዳበሉ ናይ ጸወታ ግዜኦም እንዳሕለፉን ከለው ድማ ደጊሞም ክራኸብሉ ዝኽእሉ ኣጋጣሚ ተፈጥረ። ማነ ካብ ሳውዝሃምፕተን ናብ ሊቨርፑል ድሕሪ ምስግጋሩ አዛንክፓ ናብ ኦልድሃም ዝተባሃለት ካብታ ማነ ዝነብረላ ከተማ ናይ 45 ደቂቕ ጥራይ ፍልልይ ዘለዋ ክለብ ብምጽምባሩ ዕርክነቶም ብቐረባ ክቋደስዎ በቂዖም ነይሮም። ሕጂ እውን አዛንክፓ ኣብዛ ጋንታ ዘጽንሖ ብቕዓት ብዘይ ምርኣዩ ናብ ዝተፈላለዩ ክለባት ክከላበት ተቐሲቡ እዩ። ኣብ 2022 ካብዛ ኣብ ሳልሳይ ዲቪዥን ፈረንሳዊት ክለብ ዱንከርኬ ምስ ተባረረ ድማ ንልዕሊ ወርሒ ብዘይ ስራሕ ይጸኒሑ። ዕድል ገይሩ ግና ማነ ናብ ባየር ሙኒክ ምስ ተሰጋገረ ከም አውቲስቱ ኮይኑ ናብ መለማመዲ ማእከል ዛጋንታ ከመላልሶ ተራዩ። ይኹን እምበር ጽቡቕ ዕድል እግሪ አዛንክፓ ይግስክስ ከም ዘሎ ዘርኢ ዝተጻዋታይ ልምምድ ክገብር ድሕሪ ዕድል ምርካቡ ንኣሰልጠን ካልአይት ጋንታ ባየር ሙኒክ ዝኾነት ማርቲን ደሚቼልስ ክምስጥዩ ኽኢሉ ከም ውጽኢቱ ናይ 2 ዓመታት ውዕል ፈሪሙ ኣባልዛ ክለብ ኮይኑ ይርከብ። በዚ ድማ ድሕሪ ሓደ ዕቁድ ምስ ቀንዲ ዓርኩ ዝኾነ ማነ ሓደ ማልያ ክለብሱ በቂዖም ኣለው። ሓደ ካብቲ ስፖርት ኣጥቃዕቲ ኤውሮጳ ምዃኑ ዝግለጽ ዳርዊን ኑነዝ ወዲ 17 ዓመት እንከሎ ብሰንኪ ዘጋጠሞ ከቢድ ናይ ብርኪ መጉዳእቲ ካብ ኩዕሶ እግሪ ክሰናበት ተቃሪቡ ምንባሩ ናይቲ እዋን ዳይሬክተር ክለቡ ዝነበረ ፈርናንዶ ኩርችት ተዘክርዎ ኣካፊሉ። ኣብቲ እዋን ምስ ፔናሮል ዝተባሃለ ናይ ሃገረ ኡራጋይ ክለብ ዝጻወት ዝነበረ ኑነዝ በቲ ዘርእዮ ዝነበረ ምንቅስቓስ ዳይሬክተር ታጋንታ ናብ ዓባይ ክለብ ከሰጋግሮ ደልዩ ምንባር ይዛረብ። እዚ ዳይሬክተር ብዘይካዚ ነዛ ኣብ ዝእዋን ኣብ ብርኪ ኑነዝ ዘላ ናይ መጥባሕቲ በሰላ ክዝክራን ከሎ ኑነዝ ኣብ ናይ ቃን ዝዓለብ እንከሎ ናይ ምትብባዕ ቃላት ጥራይ ይዛረብ ምንባሩ ይጥቀስ። ዳርዊን ቡስላ ተሓሳስባይ ነይርዎ። ኣይትሻቐል ንነብስኻ ገበነኛ ይትሕሰባ፣ እዚ መንገዲ ህይወት እዩ፣ ክሓዊዩ ንቅድሚ ድማ ክጓዓዝ እዩ ይብለኒ ነይሩ ክብል ናይ ቅድሚ 5 ዓመታት ተዘክሩ የካፍል። ብዘይካዚ ኣሰልጣን ዛጋንታ ዝነበረ ሊዮናርዶ ራሞስ እውን እንተኾነ ተዘክሩኡ ኣካፊሉ ነይሩ እዩ። ንሱ ንኹሉ ናይ ልምምድ ግዜና ብንብዓትዩ ዝዛዝሞ ነይሩ። ሓደ እዋን ኣጸሚየ ኣብ ዝሓተትክዎ ድማ ኩዕሶ ምጽዋት ከም ዝፈቱን ይኹን እምበር ብሰርታ ናይ ብርኪ ጸገም ክገብሮ ካብ ዝግብኦ ይገብር ከም ዘየለን ብምግላጹ ኩዕሶ ብምቁራጽ ናብቲ ስድርኡ ዝነብርዎ ዓዲ ክምለስ ከም ዝደሊ ነጊሩኒ ይብል። እንተኾነ ራሞስ ምስ ኑነዝ ዝነበሮ ዝምድና ከም ናይ ኣቦን ወድን ኮይኑ ክፈትሖ ብምሕላን ሕልምታትካ ዘክር ከም ዝበሎ የዘንቱ። ዳርዊን ነዚ ኩሉ ሰጊሩ ኣብ 2019 ናብ አልሜሪያ ድሕሪ ምስግጋሩ ኣብ ውሽጢ ዓመት ናብ ብቕዓቱ ዝመስከረላ ፖርቱጋላዊት ክለብ በነፊካ ተጸምቢሩ። ኣብዛ ክለብ ብዘርኣዮ ዓይኒ ዓበይቲ ክለብ ዝስሕብ ምንቅስቓስ ድማ ብ85 ሚልዮን ፓውንድ ናብ እንግሊዝ ብምግዓዝ ምስ ሊቨርፑል ተጠርኒፉ ምህላው ይፍለጥ። ዳርዊን ጋብሪኤል ኑነዝ ትማሊ ኣብ ዝነበረ ፋልሜቲ ናይ ፕሪምየር ሊግ ጸወታ ንጋንትኡ ዘመዓራረየ ሸቶ መቑጻር ይፍለጥ። ካብ ኢጣልያዊት ክለብ ናፖሊ ናብ ኣሜሪካዊት ክለብ ቶሮንቶ ተጸምቢሩ ዘሎ ሎረንዞ ኢንሴኔ ኣብዛ ሰሙን ምስ ህቡብ ተጻዋታይ ኩዕሶ ሰኪዔት ማለት NBA ሌብሮን ጄምስ ኣብ ዝተራኽበሉ ኣብ መንጎኦም ዝነበረ ናይ ነብሲ ፍልልይ ዓይኒ ካሜራ ክስሕብን ዝተፈላለዩ ወገናት ንናቶም ትዕዝብቲ ክጽሑፉን ቀንዮም። ዓርሞሽሽ ተጻዋታይ ባስኬትቦል ጄምስ 2.6 ሜትሮ ቁመት ዝውንን ኮይኑ ደቂቕ ተጻዋታይ ኩዕሶ እግሪ ኢንሴኔ በኣንጻሩ 1.63 ሜትሮ ይውንን። ሓደ ካብ
ዝሓፀሩ ተፃወቲ ኩዕሶ እግሪ እውን ዝኾነ ኢንሰኔ ኣብ ቅድሚዚ ጉልቦት ተፃዋታይ ሰላማ ብዝበሃለሉ ዝነበረ እዋን ቆላሕታ ክስሕብ ኪኢሉ እዩ። ነዛ ዝተዘርግሐት ስእሊ ዝተዓዘቡ ገለ ወገናት ድማ ብዝተፈላለየ መንገዲ ሓሳቦም ክጽሕፉ ተራእዮም። ሌብሮን ናይ ህፃን ኢሉ ሰላም ኢሉ ኢንሰኔ ሓፊሉሎ ወላስ ኮፍ ኢሉ ክብሉ ኣብ ማሕበራዊ መራኸቢታት ጽሒፎም። ኢንሰኔ እታ ሰላም ክብለላ ዝሰደዳ ኢዱ በታ ንመጻወቲት ኩዕሶ ሰኪዔት ኣጥዒታ እትሕዝ ኢድ ጄምስ ክትጠፍእ ኣብታ ስእሊ ይርአ። እምበርከ ዝኽበርኩም ተኸታተልትና ንሎሚ ሒዝናዮ ዝመፀና መደብ እዚ ክትከታተልዎ ዝፀናሕኩም እዩ። ኣብ ዝመፅእ ብዝተፈለየ መደብ ክሳብ ንረኸብ ሰሰናይ ንዓኹም።